When I became six, seven, I think. Yeah. When I said, I'm going to let's see. Yeah.
Tomorrow, yeah. Tomorrow? Tomorrow, where? No? المفتاح Leave it like this.
يكون اتصال بالمصاب خمسة بالمصاب ممكن خمسة هو سوي المسجد إذا لنا مرة سوى المسجد سوى سوى مدلنا كذا هو المدل ليس المدل لا هو المدل ليس المدل كاسفين لا ما يزال يزوم يزيد يوم حبيب أصل حبيب تواصل خلاص استمر بدل كنت في الزمان من الله يقول قال فاني أقرأ وصل سورة النمل سورة كم سورة سوري كنت سوري وهذا سورة الكلمة الذي مشت صحيح الشيء مثلا الذي تذكرنا وهذا سورة الكلمة كم سوري سبعة سوري كلام لكن هم شنو عندهم صحيح الشيء مثلا هذه مثل هذا لازم كابل شوحة لازم يبغى شوحة سبتم وعد كم سنة سوري كنت سوري هم شبعت كم سوري سبعة مثلا الذي وقف بالله المساء الله يجزاه الله خير قال ثاني الذي نادي تراب تقدر قال سبحانه أنت سمع الله محمد تقول سبحانه وتعالى جزيلا عارف زبالي مسكين
እግዚአብሔር አለ ማከለ በመንፈሱ ሁሉ ጊዜ ምሳና ይዘን ምክንያቱ እግዚአብሔር ተዛረበና ዘለ በመንፈስ ግን እግዚአብሔር የሰው በእግዚአብሔር ተሐለፈ ወዲ ተዘክረው ከልቆቱ ሳበደ እግዚአብሔር እንደሚና ተማህናለና ሳበደ እግዚአብሔር ደዋይ ነው ማሐሲ ደውዘን ወታተመለሰ በናይፈት ማዓልቲ እትከውን ከላት አነ እግዚአብሔር ማዓልቲ ክትፈጸም ማንም ተፈልጣ የለም እና ጌታ ኢየሱስ ክርስቶስ ወለው ስለዚህ ጽምና ፈጽሞ እግዚአብሔር ያደረገ ለምንድን ነው ተዛረበና ሁላና ለዋት ኮይና ልበና ፈጥና እግዚአብሔር ክርስቶስ ለእግዚአብሔር ክርስቶስ እግዚአብሔር ሰዋአን ዛረባለው ናአይንታይ ከተዛረበልና ስናተ ደይተዳኔና ቃል መጽ ተሐዝና ይወግና ሐልፈና ተተቀበልና ይወን ፈይድ እግዚአብሔር አምላክ ተመስገን ይሁን እስከ ካብመጽ ናአይንታይ ከተዛረበልና ስናተ ደይተዳኔና ቃል መጽ ተሐዝና ይወግና ሐልፈና ተተቀበልና ይወን ፈይድ እግዚአብሔር አምላክ ተመስገን ይሁን እስከ ካብመጽሐፍ ቅዱስ ሎሚ ጎይታ ኽምረና ዝደለየ ሓደ ቃል አውፂና ከመነበቢና ካልኣይ ጢሞቴዎስ ምዕራፍ 3 እና መወዳእታ ዘለዋ ፍቅዲ 16-17 ክብርን አምላኽ ይሁን እንታይ ይብል እቲ ናይ አምላኽ ሰብ ንሰናይ ግብሪ ዘበለ ፈፂሙ ተዳልዩ ፍጹም ምእንቲ ክኸውንሲ መንፈስ አምላኽ ዝነፈሶ ዘበለ ጽሑፍ ንትምህርቲ ተግሳጽ ንመቕናዕ ንጽድቂ ዝኸውን ምዕዳብ ይጠቅም ይለና ንምንታይ ንትምህርቲ ንተግሳጽ ንመቕናዕ ንጽድቂ ዝኸውን ክጅምር ከሎ ንምንታይ ይለና እቲ ናይ አምላኽ ሰብ ንሰናይ ግብሪ ዘበለ ፈጺሙ ድሉው ክኸውን ክብርን አምላኽ ይሁን እስከ ንዕምትና ዓሚትና በዚ ቃል እግዚአብሔር ንኩላኽና ክትንቅፍ ብቃሉ ክዛረበና ክንጽልየና ናይ ዘለዓለም ቅዱስ እግዚአብሔር አምላኽና ብወድኻ ብኢየሱስ ክርስቶስ ስም ነመስግነካ ኣለና እስኻ ሓቂ ኢኻ ካባኻ ዝወፅእ ቃል ኩሉ ሓቂ እዩ መስለጥ ድማ እዩ ክትዛረበና በዛ መዓልቲ እዚኣ ንሕና ድማ ድስምዕ ልቢ ሒዝና ኣብ ሂወትና ንቕንዕና ዝኸውን ንትምህርትና ዝኸውን ዘሰልጥ ቃል ሒዝና ክንወፅእ ድልዋት ክንከውን በቲ ቃልካ ድማ ተኣሚንና ክንእዘዘካ ክትዛረበና ከተዳለወና ብጌታ ብኢየሱስ ክርስቶስ ስም ንጽልይ ኣለሁ ኩሉ ካባኻ እሞኒ ኩሉ ድማ ንዓኻ ክኸውን መዓይትኻ ክትከውን ዝፀዋዕካ ናስኻ ስለ ዝኾንካ በኢየሱስ ክርስቶስ ስም ዘና ብቅድሚና ዘለዋ ሁሉ ደቃይም እስኻ ክትዛረበና
ንዓውን ኣብ ኣፈይ ቃልካ ከተቐምጥ ክትድግፈኒ ጽልያ ኣለኹ ኢየሱስ ክርስቶስ ስም ኣሜን። ክብሪ ንኣምላኽ ይኹን። ኣንቶይ ኣብ ጸሎት ዲና ኣብ መዝሙር ከለናስ ኣብ ልበይ ሓደ ቃል ይመላለስ እድል በሉሞ ኣነ ኣምላኽ ምዃነ ኣስተንብሩ ብለና ህድኣት የድልየና ኣሎ። ናባና ዝመጽእ ዝውርወር ብዙሕ ድምፂ ኣሎ። ኣብዚ ዓለም ከለና ጫውጫውታ ብዙሕ እዩ። ኣብ ሓሳብና ዝመጽእ ኣብ መንፈስና ኣትዩ ካብ ሓሳብ ኣምላኽ ከውፃና ክዘረገና ዝደሊ ብዙሕ ቃል ኣሎ እዩ። ህድእ ኢልና ግን እቲ ድምፂ ናይ መን ምዃኑ ከነስተብህል መንፈስ ኣምላኽ ተደረዲእና ተደይደጊፍና ብርእስና ዝኸውን ነገር ኣይኮነን። ብሓይለይ ወይ ብክእለተይ ኣይኮነን ብመንፈስካ እምበር ኢልናስ ኩሉ ግዜ ናብ ኣምላኽ ክንጽጋዕ ናብቲ ቃሉ ክንጽጋዕ ናብቲ መንፈሱ ክንጽጋዕ እዚ ሓሳብ ኣምላኽ ሓሳብ ኣምላኽ ካብቲ ብዙሕ ሓሳብ ፈሊና ድምፂ ሓሳብ ኣይናይ ምዃኑ ከነለሊ እዩ ጎይታ ዝዛረበና ዘሎ። በዚ ቃል እዚ ድማ እግዚኣብሔር ሎሚ ይዛረበና እዩ። ክዛረበና ድማ ኢልና ንሕና ድልዋት ኮይና ክንቀበሎ ጎይታ ይደግፈና። እግዚኣብሔር ኣምላኽ ዝተመስገነ ይኹን። ክንጅምር ከለና እንታይ ኢልና ኢና ቃል ኣንቢብና እቲ ናይ ኣምላኽ ሰብ ብለና። ናይ ኣምላኽ ሰብ ማለት ድምፂ ኣምላኽ ሰሚዑ ኣብቲ ህልውና ኣምላኽ ክኣቱ ፍቓዱ ዝሃበ ማለት እዩ። ኣነ ንስኻትኩምን ጽዋዕ ኣምላኽ ሰሚዕና ዝመፃና ህዝቢ ኣምላኽ ኢና። እግዚኣብሔር ይሓሪና እግዚኣብሔር ይፀዊዕና እምበረይ ብሓይልና ወይ ብክእለትና ኣይኮንናን ፀዲቕና። ከምቲ ዓንቶይ ፍትው ከንብብ ከሎ እግዚኣብሔር ኣምላኽ ፍቓዱ ስለ ዝኾነ ካብቲ ለውሃቱ ካብቲ ፍቕሩ ዝተላዕለ ኣምላኽነቱ ከም ምንዛዕ ከይቆፀሮ ኢልና ከም ምንዛዕ ከይቆፀሮ ሰብ ኮይኑ ኣብ ማእከልና ተፈጢሩ ኣብ ማእከልና መፅኡ ስጋ ለቢሱ ከማና ተማቒሉ ካብቲ ንሕና ኣባና ኣብቲ ስጋና ዝበፅሕ ሓሳረ መከራ ንላዕሊ ዝተዓመ ኣምላኽ እዩ። ብሰብነቱ ዋጋ ዝኸፈለ ኣምላኽ እዩ። እሱ እኳ ክንዲዚ ዋጋ ዝኸፈለ ንዓና ፍቕሩ ክገልፅ ዝገበረ እግዚኣብሔር ኣምላኽ ብሩኽ ይኹን። ንሕና ድማ እሱ ዝገበሮ ክንፈልጥ ንእግዚኣብሔር ክንፈልጡ ሎሚ ሓደ ቃል ንዓይ ተዛረቢና ድልዋት ክንከውን እግዚኣብሔር ይደልየና ኣሎ። በዚ ቃል እዚ ክትንከፈና ምንታይ እሱ ፀዊዕና ኣብዚ ቤት ደምፃና ንምንታይ እዩ? ቃሉ ክንሰምዕ እስከ ቃሉ ክንሰምዕ በሉ ቃሉ ክንሰምዕ ቃል መን? ቃል ኣምላኽ ቃል ኣምላኽ ብኸመይ ኢና ክንሰምዕ ንኽእል? እንድሕር ኢልና ኣንተ ኢለኩም እየ ብሓይልን ኣይኮነን ብክእለትን ኣይኮነን ብዙሕ ብምንባብን ኣይኮነን ብዙሕ ስለዝፀዓርና እውን ኣይኮነን ግን መንፈስ በዓሉ ንመንፈስና ተንኪፉ ንስጋን ነብስናን ከበርትዕ ክኽእል ከም ዝኽእል ሓያል ከም ዝኾነ እቲ ዝኽእል ኣምላኽ ምሳና ከም ዘሎ ክንእምኖ ከለና ስለዚ እግዚኣብሔር ኣምላኽ ይመስገን። እቲ ቃል ዝብለና ንሰናይ ግብሪ ዘበለ ክንዳለው ቃል የድልየና ንሰናይ ግብሪ ዘበለ ኢየሱስ ክርስቶስ ኣብዚ ምድሪ ክመፅእ ከሎ ብግብርን ብቃልን ኣርኣያ ኮይኑ እዩ ከም 33 ዓመት ኣርኢና ኸይዱ ንዓይ ዝረኣየ ንኣምላኽ ረኣየ እዩ ዝብለና። ኣብዚ እንታይ ኢና ክንገንዘብ ንኽእል? ብእምነት ንኢየሱስ ክንኣምኖ ከም ዘለና ማለት እዩ። ብእምነት ኢየሱስ ክርስቶስ ከምቶም ዕብራውያን ሰብ መሲልዎም ዝተጋገዩ ሰብ መሲሎም ዝሰሓቱ ኣነ ንስኻትኩምን ከይንስሕት ኢየሱስ ክርስቶስ ሙሉእ ሰብ እዩ ፍጹም ሰብ እዩ። ግን ሰብ ጥራሕ ከም ዘይኮነስ ኣነ ንስኻትኩምን ብምንታይ ኢና ንሪኦ? ብእምነት ነቲ ቃል ኣሚንና ኢየሱስ ክርስቶስ ፍጹም ኣምላኽ ከም ዝኾነ ክንቀበሎ ክንክእል ከለና እቲ ቃል ኣባና ሓይል ይኸውን። ቃል ክርስቶስ ይሰርሕ። እቲ ደይሰርሕ እምነት ካብ ዓለም እዩ። እቲ ዝሰርሕ እምነት ግን ካብ እግዚኣብሔር ምዃኑ ክንእመን ኢና። ሓደ ነገር ክንሰርሕ ዓቂና ፈቲና እንድሕር ገርናዮ እቲ ንህና ዓወት እዩ ድመስለና። ተደይ ገርናዮ ግን ንህና ስንፍና ገርናስ ክንቆፅሮ የብሉ። እንታይ ክብል ደልየ እቲ ዘይግበር ነገር እንድሕር ተገሩ ርኢናዮ ካባና ኣይኮነን ናይ ኣምላኽ ስራሕ እዩ። እቲ ዘይግበር ነገር ንሕና ክንገብሮ ፈቲና ተደይ ክኢልናዮ ግን ብሓይልና ኢና ክንፍትን ንጅምር ዘለና ማለት እዩ። እቲ ደኽእል ኣምላኽ ይኽእል ኢልና ተኣሚንና ኩሉ ስራሕ ንመን ክንገድፈሉ ኣለና? ንኣምላኽ ክንገድፈሉ ንኣምላኽ ክንገድፈሉ ኣብቲ ንሕና ክንወሳወስ ኣብቲ ንሕና ክንዓይ ዝኣዘዘና ቃል ግን ተኣሚንና ኣምላኽ ብኣይገሮ ክፍፅም ኢልና ተእምነት ኢና ክንቅድም ዝግባአና ማለት እዩ። ክብሪ ንኣምላኽ ይኹን። ስለዚ ኣብዚ ቃል እዚ መንፈስ ኣምላኽ ዝነፈሶ ፅሑፍ መን እዩ? መንፈስ ኣምላኽ ዝነፈሶ ፅሑፍ
سبات يصحفوا ديو فيكشن ديو لومي ويتا نزق زارنا لمن تا يستكتب تقولنا يتمرتنا انت اين اخذنا معها ለእግዚአብሔር ሐሳብ ታዩ ለእግዚአብሔር ተንፈል ለእግዚአብሔር ንፈልጠው መገዲ እቲ መንፈስ ለነፈሱ ጽሑፍ ይዝለና ዘለ ለእግዚአብሔር ለትምህርትና ዝጠቅም ነገር ለእግዚአብሔር ንፈልጠው ነገር ምረኽበሉ ለምንታይ እንደህሪና ፍጹማት ክንከውን አብትት ተጀመረሉ ይላል ፍጹማት ክንከውን ግን ፍጹም ለክንከውን ካብት ተጋገናየው መገዲ ዝመልሰና ነገር ክንረክባለና ካብት ጊጋዝ ሆነ መገዲ ናብት ቆንዕ መገዲ ይወስደና እሱ ድማ መንዩ ቃል አምላክ እዚ ቃል አምላክ እዚ መንፈስ አምላክ ዝነፈሰ ጽሑፍ ለትምህርትና ይጠቅመና ለተግሳጽ ንምቕናዕ ለዝጎበጠ ነገር ተኽክብ ንምቕናዕ ፋይናሊ ድማ ንጽድቅ ጽድቅ ክበከሎ ጽድቅና ኢየሱስ ክርስቶስ ግን ንግብር ጽድቅ ኢልና ንጽድቅና ክንብል ከለና ካብቲ ክርስቶስ ዝሰርሖ ስራሕ እንደዚያ ትኸውን ኣነ ዝወሰኽኩ ወይ ስኻትኩም ዝወሰኽኩም ዋላ ሓንቲ ነገር የለን እዚ ስምዒት ኣብ ውሽጥና ዝፍጠር እንድሕር ኮይኑ ካብቲ ሰይጣን ካብቲ ግጉይ መልእኽቲ ዘመሓልፍ እኩይ ግብሪ ዘመሓልፍ ሰይጣን ማለት ሰይጣን ካልእ ሽሙ ዲያብሎስ እዩ ናይ ግሪክ ወርድ ዲያብሎስ ግጉይ ሓሳብ ኣምፅዮሲ ካብ ኣምላኽ ዝፈሊ ማለት ካብ ኣምላኽ ዝፈሊ ነዚ ሓጢኣት ምስ ገበረ ኣዳምን ሄዋንን ካብ ኣምላኽ ዝተፈሊ ምስ ኣምላኽ ዝነበሩ ኣዳምን ሄዋንን ሓሳብ ኣምላኽ ሓዲጎም ሓሳብ ሰይጣን ስለ ዝሰምዑ እታ ሰይጣን ዘእተዋ ሓሳብ እያ ካብ ኣምላኽ ዝፈለየት ሓጢኣት ንብላ ናይ ኣምላኽ ዘይኮነ ነገር ኩሉ ናይ ኣምላኽ ኣይኮነ ስለዚ ናይ ኣምላኽ ተዘይኮይኑ ድማ ሓጢኣት እዩ ማለት ክብረና ኣምላኽ እዩ ክንጥቀመሉ ኣብዚ ምድሪ እዚ እግዚኣብሔር ብዙሕ ነገር ይብልና እዩ ኩሉ ተዋሂበኒ ግን ኩሉ ኣይጠቕመኒ እንዲድብል ጳውሎስ ኩሉ ተዋሂበና እዩ ግን ኣይና ይጠቕመና ኣይና ይጠቕመና ይልና ምፍላይ ግን ዝደረከና መንፈሳዊ ውሽጥና ክህሉ ንዕኡ ክንሰምዕ ንሱ ክንላዘብ ከም ዘለና እዩ ዝገርመን ይትክረና ስለዚ እግዚኣብሔር ንምንታይ እዩ ዝመንፈሱ ዝነፈሶ ጽሑፍ ከም ዝጠቕመና ዝዛረብ ዘሎ ከምዚ ኣንተ ሕጂ ጅምር ዘበልኩኩም ሓጢኣት ካብ ሰብ ካብ ኣምላኽ ክርሕቕ ንርዎ ንምምላስ ድማ እግዚኣብሔር ታፃውዒቱ ደጋግማ ስለደሎ ደው ስለ ዘይበላ ኣባና ክበፅሕ ካባና ክሓልፍ ናብ ደቅና ክኸይድ ካብ ውሉድ ናብ ወለዶ ክሓልፍ ክሳብ ኩሉ ሰብ ምምላስ ወይ ድማ ክሳብ ጎይታ ድመፅእ ክቕፅል ስለ ዘለዎ ሓደ መገዲ ንሂዙ እሱ ድማ ቃል እዩ እቲ ቃሉ ብነቢያት ኣምፅይዎ ብብዙሓት ሰባት መፅኡ ግን ናብ ሰብ ክበፅሕ ስለ ዘለዎ ከይተቋረፀ ብፅሑፍ ድማ ክኸውን ስለ ዝገበሮ እግዚኣብሔር ንሰባት እዩ መሪፁ ንመን እዩ ቅድም መሪፅዎ ንሙሴ ሙሴ ኣብ ቤት ፈርዖን ዝዓበየ ኩላህና ንፈልጦ ኢና እቲ ታሪክ 40 ዓመት ኣብ ቤት ፈርዖን ዓብዩ ብድሕሪኡ ብሰንኪ ኣሕዋቱ ናበይ ከይዱ ናብ በረኻ ኸይዱ ናብ በረኻ ኸይዱ 40 ዓመት ይፀንሑ ድሕሪ 40 ዓመት ግን ባህልሃልታ ሓዊ እግዚኣብሔር ምስ ተራኸቦ ኪድ ናብ ህዝበይ ሓራ ከተወፅኦም ክስደካ ክልከካ ምስ በሎ ድልዋ ኣይኮነን ሓሳብ ስጋ ስለ ዘለዎ ኣነ ኣታራስብ እትረፍዶ ናብ ፈርዖን ቤት ተመሊሰ ከኣቱሲ ንዓቶም ሓራ ከወፅሲ ንዓቶም ክብጀው ኣነ ንርእሰይ ሃዲመ ፈሪሐ ዝወፃእኩ ሰብ ካብ ፈርዖን 40 ዓመት ተሓብያ ኣብ በረኻ ዝነበርኩ ሰብ ምስ ኣባጊዐ ድማ ዝሰረፈ 40 ዓመት ዕብየ እዩ ከመይ ገረ ሓራ ከወፅኦም ከመይ ገረ ክብጀዎም ይኽእል ዝብል ሓሳብ ያ ውሽጡ ዝመፅእ ሰብ እዩ ከም ሰብ እዩ ክሓስብ እግዚኣብሔር ምስኡ ስለ ዘሎ ግን ኣብ መወዳእታ ዕብራውያን ካብ ፈርዖን ሓራ ክወፁ ክብርና ኣምላኽ እዩ መን ዝገብር እግዚኣብሔር ባዕሉ እግዚአብሔር ባሕል እትደሰርሕ እግዚአብሔር እትደዘዝ ግን ሰብ ሰብ ለሰብ መድኃኒት ይገለ ሰባት ወዶ ሰብ ለሰብ ድማ ከጥፎን መን ይልእኹ ወይ ነገር ናይ መን ተላኣኺ እዩ እቲ ሰብ ናባኻደ መስበል እትቆም ነገር ለዚ ሙሴ ልኡኽ እግዚአብሔር ኮይኑ ናብ ፈርዖን መፅኡ ናብ ፈርዖን መፅኡ ስለዚህ መድኃኒት ኮይኖም ነው መድኃኒት ኮይኖም ኢየሱስ ክርስቶስ ጎይታ ስለዚህ እግዚአብሔር አምላክ እዚ ምድላው ዘድየና ነገር
كندالو معالتا مسانا زخون قالو مس እግዚአብሔር ركب نغبرالو نرسو زغلصنا مغلاص قال املاح ስለዚህ እዚህ ይው ምሂዙ መገድ خفولنا ማለት ሓደ መምርዒ ለህይወትና ከሆነ مس እግዚአብሔር ይካትልና ለስቦ ዝነበርና ጌጋ መገድ ዝመልሰና ናይ እግዚአብሔር ሐሳብ ዝርከቦ እግዚአብሔር ቃል አድላይ ሆኖ ይወስድ የዚህ ሙሴ ነው አብ ዘጻት ምዕራፍ 14 ነው ተካስ ከነበረ ለሰለስ ክብረና አምላክ ዘጻት 14 ፍቅደ ሰለስ ክብረና አምላክ ይሁን أربعة أو ثلاثة مسيو دما مسيو نتم حزبي كل تأزات እግዚአብሔር كل تحقاقاتن نغرم ساديا مسيو دما مسيو نتم حزبي كل تأزات እግዚአብሔር كل تحقاقاتن نغرم كل حزبي خا بحاده دهاي እግዚአብሔር ዝተዛረበ كل تأزات نغبر ኢሎም መለስሉ مسيو دما كل تأزات ትእዛዝ እግዚአብሔር ጽሐፎ ክብርና አምላክ ይሁን እግዚአብሔር ባህልሃል ተሐዊ ንሙሴ ተራኽብዎ ተታሪክ ኣብቲ ማእከል ዝነበረ ኩሉ ገዲፈየ ናብዚ ኣመጽ የደለኹ ተዛሪብዎ ኣዚዝዎ ኣይከይድን ኢሉ ቁሩብ ተኻቲዕዎ ኣነ ድኹሜ ኣይክእልኔን ኣፈይ ኮልታፊ ብዙሕ ምኽንያት ሂቡ ንኸይከይድ ግን ኣብ መወዳእታ ከይዱ ፈርዖን ተራኺብዎም ኩሉ ነገር ሳይ ምስ በሎክሲ ወፂኦም መገዲ ተጀሚሩ ማለት እዩ ሕጂ እቲ ቃል እቲ ሕጊ ኣምላኽ እቲ ካብ ኣምላኽ ዝሰምዖ ኩሉ ነገር ንዕብራውያን ምስ ነገሮም ዕብራውያን እንታይ ኢሎም ይመሊሶምሎም ምስ እግዚአብሔር ዝተሰማምዑሉ ኺዳን ይምኣትዮም እንታይ ብለና ሙሴ ድማ መጺኡ ነቲ ህዝቢ ኩሉ ዘረባ እግዚአብሔርን እንታይ ኩሉ ዘረባ እግዚአብሔርን ቃል ኣምላኽን ማለት እዩ كل حققاتن تزازاتون نتهزبي خاء مسنقرو تهزبي بحادة لبي انتهي لهم اللي سوملو اجزيابير اتزاربو كلو قالات نقبر حازولي اجزيابير زبلو كلو قالات زعززهم زبلو كلو مالتي تزاز املاخ كنفتس من حدث كفرعون وزينا ابت اجزيابير زهابنا تسفى ጥራሕ ንእቶ መገድ ምስ ጀመሩ እዮም ግን ማዕንቃፍ ጀሚሮም ብዙሕ ከይከዱ ክብርና ኣምላኽ ይኹን እግዚአብሔር እንድሕር ኢሉ ይገብሮ እዩ መዓስ በትናቱ ጊዜ ዝተዛረበና ኣሎ ንልብና እግዚአብሔር ሕሹኽ ዝበለና ተስፋ ዝኣተወልና ኣብዚ ምድሪ እዚ ክግበር ዘለዎ ነገር ይሕዋተይ በትንሃና ርእሲ በትንሃና ካልኩሌሽን ሓሲብናዮ ዘይተፈጸመ እንድሕር ኮይኑ ጸለይ አብረስና ኻላ ሐሳብ ይኸነ እንግድ ዝገብረና ከነጉረምርም እግዚአብሔር አይሰምዓነን ክንብል ንርእስና ክንረግም ካብ ኣምላኽ ክንፍለይ እዚ ኩሉ ዝኸውን መዓስዩ ልብና ካብ ኣምላኽ ክርሕቕ ምእንታን ናይ ጸለይ ሐሳብ ምእንጋድ ምስ ነጅምር ነዚ ዝሓለፉ 2-3 ሰንበት 4 ክብል ኸለ መንፈስ ይምላአኩም ዝብል ቃል እዩ ኣብ ውሽጥና ዋላ ኣብ ረቡዕ ክንጽሊ ኸለና ዝመጸና ዝነበረ ካብ መንፈስ እንድሕር ንጎድል ኮይና መንፈስ ካለ ክመልእ እዩ ናይ ግድን እዩ እቲ ጸላኤ ድማ ኣብ ዙርያና ከም ዘሎ ኣይትረስዕዋ ከም ዝጓዝም አንበሳ ኣብ ዙርያኹም ይዘውራሎ ይድብለና ቃል ኣምላኽ እትንክፈኩም ኣሎ ይኮነን ዝብለና ይዘውራሉ ሚንስ ሬዲ እዩ ማለት እዩ ኣብቲ ጎደሎ ክመልእ እሱን ድሉ እዩ ንሕና ድማ ከይንጎድል ንርእስና ክንሕልዋ እግዚአብሔር ይደለና ሎምን ክዛረበና ዝደለ ካብ መንፈስ ኣምላኽ ከይንርሕቕ ካብ መንፈስ ኣምላኽ ከይንወፅእ ኩሉ ግዜ ኣብ ኢድና ዘሎ ነገር ኣሎ እቲ ሙሴ ዝተቀበለ ቃል ኣምላኽ ንዕብራውያን ክንዲ ተቀበልዎ ጠቂምዎም እዩ እቶም ዘይተቀበልዎ ግን ኣብ በረኻ ተሪፎም ኢየሱስ ክርስቶስ ጎይታን ኣምላኽን እዩ ታሪክ ሙሴ ኣብ ምዕራፍ 2 እዩ ዝጅምር እቲ 5 መጽሓፍቲ ዝጽሓፎ ግን በመንፈስ እግዚአብሔር ዝተዛረቦ ካበይ ጀሚሩ ይጽሓፍ ኢልዎ ካብ ፍጥረት ጀሚሩ
ካብ ፍጥረት ዓለማት እዛ ንሕና ንነብረላ ምድሪ ጥራሕ ኣይኮነን ሰማያት እዩ ዝብለና ካልእ ዩኒቨርስ ማለት እዩ ካልእ ብዙሓት ፍጥረታት ኩሉ እዩ ንሙሴ ነጊርዎ ሰማይን ምድርን ፈጠረ ኢሉ ዝጀመረ ሙሴ ኣብ መወዳእታ 34 ብዛዕባ ሞቱ ከይተረፈ ይፅሒፍልና ኺዱ ብዛዕባ ሞቱ ከይተረፈ ይፅሒፍልና እታ ናይ መወዳእታ ቃል እንታይ ይብል ክብርና ኣምላኽ ይኹን ዝፀሓፈልና ኣብታ መወዳእታ መፅሓፉ ኣብዚ 34 ፍቕዲ 12 ዘለያ ከምቲ እግዚኣብሔር ገጽ ንገጽ ዝፈለጦ ከም ሙሴ ዝበለ ነቢይ ብድሕሪኡ ኣብ እስራኤል ኣይመፀን ኣብ እስራኤል ኣይተንስአን ብዙሓት ነቢያት ተንሲኦም ዲዮም ብዙሓት ነቢያት እኮ ተንሲኦም እዮም ድምፂ ኣምላኽ ድሰምሑ ብዙሓት ነቢያት ቅድሚ ሙሴ እውን ተንሲኦም እዮም እግዚኣብሔር ብሰባት ስለ ድዛረብ ዳይሬክትሊ ንሰብ ዝዛረብ ንህዝቢ ድኸውን ድማ እንድሕር ኮይኑ ነቲ ሰብ ከም ነቢይ ድጥቀመሉ ሓንሳብ ክንበ ክእል እዩ ብዙሕ ግዜ ዘንበዩ ነቢያት እውን ከም ዘለዎ ክንርዳእ ንኽእል ኢና ካብ መፅሓፍ ቅዱስ ከም ሙሴ ዝበለ ነቢይ ግን ኣይተንስአን ብለና ክብርና ኣምላኽ ይኹን ነዚኦም እስራኤላውያን ወይ ድማ ኣይሁድ ክሳብ ሕጂ ነቶም ናይ ሙሴ መፅሓፍቲ ከም መምርሒ ገሮም ዝቕበልዎ ንክርስቶስ ከም ኣምላኽ ገሮም ክሳብ ሕጂ ኣይኣመንዎን ኣይተቐበልዎን ናቶም መምርሒ እቲ ኣብ ብሉይ ኪዳን ብሙሴ ካብ ፈርዖን ደውፅኦም መራሒ ምስ እግዚኣብሔር ዝተራኸበ እሱ ዝሃበና ፅሑፋት እሱ ኣኽለና ኢሎም እዮም ሒዞም ክብርና ኣምላኽ ይኹን ብሉይ ኪዳን ግን ዝተፅሓፈ ኣነ ንስኻትኩምን ከምቲ ተረዳእናዮ እቲ ናይ ክርስቶስ ምምፃእ ዝገልጽ እዩ ዘብርህ እዩ ጽላሎት ናይ ሓድሽ ኪዳን ክብርና ኣምላኽ ይኹን እዚ ካብ በልኩም በዓር ኩሉ ግዜ ነንብቡ መጽሓፍ ቅዱስ ኣለና ምሳና እቲ መጽሓፍ ቅዱስ ከም ካልእ ፊክሽን ከም ዘይኮይኑ ክንሪኦ ከም ዘይብልና ፍልይ ዝበለ መጽሓፍ ከም ዝኾነ ድምፂ ኣምላኽ ከም ዝኾነ መንፈስ ኣምላኽ ዝነፈሶ ከም ዝኾነ ገለገለ ርድኢት ሒዝና ክንወፅሎም እደሊ ክብርና ኣምላኽ ይኹን እግዚኣብሔር ዝተመስገነ ይኹን መጽሓፍ ቅዱስ እንታይ እዩ ዝብል ሕቶ ኩሉ ግዜ ኣብ ርእስና ከነቐምጥ ኣለና መጽሓፍ ቅዱስ ከነብብ ከለኹ ከምቲ ኣብ ቤት ትምህርቲ ገና ንኣሽቱ ከለና ምናልባት ስኻትኩም ኣይበፅሓኩምውን በቲ ንሕና ዝነበርናዮ ኣምሓርኛ ክንምሃር ከለና ማሞ በገበያ ዝባል ኢና ተማሂርና ኣይትፈልጥዎን ኢኹም ኣብቲ ናታትኩም ግዜ ካልእ መጽሓፍ ክኸውን ይኽእል እዩ ትግርኛ ዝተምሃርኩም ድማ ናትኩም ኣለኩም ሕጂ ፊክሽን ድማ ብድሕሪኡ ዓበይቲ ምስኮና ዘንበብናዮ ንፈትዎ ፊክሽናት ኣለውና ዋላ ሳይንስ ደንበብናዮ ኩሉ ሶርስ ግን ኣብዚ ምድሪ ዝግበር ዘበለ ሓደ ነገር ክንፈልጥ ኣለና እቲ ሶርስ እግዚኣብሔር ኣምላኽ በዓሉ እዩ ንዓይ ንዓኻትኩምን እኳ ክንንቀሳቐስ ዝፈጠረ ኣምላኽ እቲ ንሕና ንገብሮ እቲ ንሕና ንፅሕፎ ብሰባት ዝተገብረ ነገር ኩሉ ካብ ኣምላኽ ምዃኑ ክንኣምን ክንክእል ኣለና እቲ ሪሶርስ ዘይልወጥ ሪሶርስ ኣምላኽ ዘንፈሶ መንፈስ ዝነፈሶ ፅሑፍ እሱ ድማ መጽሓፍ ቅዱስና እዩ ክብርና ኣምላኽ ይኹን ስለዚ መጽሓፍ ቅዱስ እንታይ እዩ ዝብል ቤዚክ ዝኾነ ነገር ክንርዳእ ሎሚ እግዚኣብሔር ክዛረበና ኩሉ ሰዕ ድልው ክንከውን ንዑ ድማ ፎሎ ክንገብር ኣብቲ መንፈሱ ክንመላለስ ዝኽእለና ሓይሊ ዘለዎ ቃል ክልቃቕ ኩላህና ድልዋት ንኹን እግዚኣብሔር ኣምላኽ ዝተመስከነ ይኹን እቲ ዝተረዳእክዎ ናባኹም ከመሓለፍ ከለኹ በታ ናተይ ርድኢት ከም ዝኾነት ክትሕዝሎ ይደሊ እቲ ናተይ ርድኢት በቲ ዘንበብክዎ ጥራሕ ከይኮነስ ካብ ካልእ ሶርስን ዝረኸብክዎ ስለ ዝኾነ ንስኻትኩም ካብ ዝንላዓለ ምዕባለ ዘለዎ ቃላት ሒዝኩም ክትመፁ ርድኢት ሒዝኩም ክትመፁ ድማ ተስፋ ገበር ሓደ ንሓደ ክደጋገፍ ስለ ዘለዎ እግዚኣብሔር ኣምላኽ ዝተመስገነ ይኹን ኣቐዲምና ግን ቅድሚ ኩሉን ልዕሊ ኩሉን መጽሓፍ ቅዱስ ኣምላኽ ዝነፈሶ ምግላጽ ከም ዝኾነ ካብ ኣምላኽ ዝመፅእ ምግላጽ ከም ዝኾነ ክንርዳእ ክንክእል ኣለና ንነፍስና ከነእመና እዚ ተደይ ኣሚንና ካልእ ነገር ክንኣምን ክኸብደና ኣብቲ መጽሓፍ ቅዱስ ዝተጻሓፈ ማለት እየ ሃጓፍ ኣብ ልብና ክህሉ የብሉን እምነትና እንታይ እዩ መጽሓፍ ቅዱስ ቃል ኣምላኽ እዩ ዝብል እምነት ክህልወና ክኽእል ኣለዎ መንፈስ ኣምላኽ ዝነፈሶ ጽሑፍ እንዲ ትብለና እተን መንፈስ ኣምላኽ ዝነፈሶ ጽሑፍ ከባቢ 1500 ዝወሰደ እዩ እዚ ጽሑፍ ኮምፓይል ኮይኑ ኣብ ሓደ ክጥርነፍ ብዙሓት
ናይ እግዚአብሔር ሰባት ተዘራሪቦምሉ ተኻቲዖምሉ እግዚአብሔር ኣብ ማእከሎም ኮይኑ ዘጽድቆ ቃል እንኣምነሉ ናብ ድሕነት ደምጽኣና ቃል ኣምላኽ ከም ዝኾነ ተደይ ተቐቢልና ካለ ኩሉ ክጽግመና እዩ ካለ ኩሉ ከንቱ እዩ ዝኸውን ሃጓፍ ኣብ ልብና እንድሕር ሃልዩ ዓንተ ኢለኩም ኣለኹ ካብ መንፈስ ኣምላኽ ንጎድል እንድሕር ኮይና መንፈስ ጸላኢ ኩሉ ግዜ ኣብ ከባቢና እዩ ዘሎ ኣብቲ ጎደሎ ከኣቱ እዩ ሰይጣን ድማ ካብ ኣምላኽ መፍላእ ይስርሖ ካልእ ስራሕ ይብሉ ኣቦ ሓሶት እንዲ ትብሎ ሓሶት ኣምፅኡ ካብ ኣምላኽ ክፈልየካ ከምቲ ንኣዳምን ንሄዋንን ኣብ ርእሶም ሓሳብ ይምፅእ የሎም እቲ ሓሳብ ግን ጽቡቕ ዝመስል ሓሳብ ናይ ኣምላኽ ጅምር ኣቢሉ እቲ ናቱ ሓሳብ ምልእ ኣቢሉ ኣሎ ኣብቲ ሳቶም ሃጓፍ ዝሃብዎ ቦታ ዕድል ተደይብዎ ጸላኢ ኣብኣቶም ክሰርሕ ኣይምኽኣለን ስለዚ ሓጢኣት ኩሉ ግዜ ካብ ኣምላኽ ክፈልየካ እዩ ዝደሊ ምናልባት ኣብ ንብስና ዝገበርናዮ ምልምማድ ካብ ኣምላኽ ደይፈለየና ክመስለና ክኽእል ኣለዎ ሓንሳብ ንገብሮ ነገር ድሓን ኢልና ንሓስቦ ነገር ግን ሓሳብ ኣምላኽ ተደይ ኮይኑ ድሓን ኣይኮነን ኣብቲ ድሓን ተደይሊኻ ድሓን ኣይኮነን ኩሉ ግዜ ንመን ነቐድም ንሓሳብ ኣምላኽ ንመንፈስ ቅዱስ ካባና ድማ ኣይኮነን ካብ መንፈሱ እዩ እቲ ዘኽእል ምሳይ ኣሎ ኢልና ንእመኖ እንድሕር ኮይና ከኽእለና እዩ ስለዚ እታ እምነትና ከይትውሰድ ክንሕልዋ ሓላፍነት ኣለና መንፈስና ድሒና ኣብ የማን ኣባ ኣምላኽ ተሰዊራላ ኢና ንብል ግን ስጋን ነፍስን ሲ ኣብዚ ብዙሕ ዝህውኹ ነገር ኣሎ ኣብ ዓለም ከለኹም መከራ ኣለኩም እንዲ ዝብለና እግዚኣብሔር ኣምላኽ ኣብቲ መከራ ግን ተፃዊርና ክንሓልፍ ከይኮነስ ኣምላኽ በቲ መከራ ክንሓልፍ ዘኽእለና መንፈስ ኣባና እንዳዓበየ ክኸይድ እግዚኣብሔር ኣምላኽ ንነብስና ቅድም ክንሕልዋ ብምንታይ ኢና ንሕልዋ ብመንፈስ ኣምላኽ ስለዚ መንፈስ ይምላእኩም ካብ መንፈስ ኣምላኽ ኣይትጉደሉ ክብሪ ንኣምላኽ ይኹን ስለዚ ቅድሚ ኩሉ ልዕሊ ኩሉ መጽሓፍ ቅዱስ መንፈስ ኣምላኽ ዝነፈሶ እዩ መንፈስ ኣምላኽ ዝነፈሶ ምግላጽ እዛ ምግላጽ ዝብልዋ ቃል ኣይተረስዕዋ ኣምላኽ ንርእሱ ይገሊጽልና ኣምላኽ ንርእሱ ይገሊጽልና ንርእሱ ድማ ክንፈልጦ ዝደልየና ትምህርቲ ዝብለና ንኣምላኽ ክንፈልጦ እዩ ክንድቲ ዝፈለጥናዮ ክንስዕቦ ኢና ተደይ ፈሊጥናዮ ናበይ ከም ንኸይዱን ኣይንፈልጥን ኢናን ማለት እዩ ኣብ ጸልማት ሰብ ክኸይድ ከሎ ኣብ ቅድሚኡ መዐንቀፊ ይሃሉ ጉድጓድ ይሃሉ ኣይፈልጥን እዩ ስለዚ ብርሃን እዩ ዝደሊ ጮራ እዩ ዝደሊ ክብርና ኣምላኽ ይኹን ስለዚ ቀዳማይ ነገር ከይንረስዓ ኩሉ ግዜ ንነብስና ከነፍልጣ ዝግብኣና ክንእመና ዝግብኣና መንፈስ ኣምላኽ ዝነፈሶ ምግላጽ እዩ እግዚኣብሔር ንዓይ መንፈሱ ሂብኒ እዩ ንዑ ክፈልጦ ጸጋ ኣብ ልዕሊ ጸጋ ተቐቢልኩም እንዲ ዝብለና ቃል ኣምላኽ ስለዚ እቲ ንድሓናሉ ጸጋ ድሒና ደው ክንብል ከይኮነስ ንኣምላኽ ምሒር ክንጸምኦ ክንደልዮ ዘኽእለና እቲ ምግላጽ ኣምላኽ ክንፈልጥ ክንመሃር ንትምህርትና ዝተዋሃበና እዩ ክብርና ኣምላኽ ይኹን እዛ ቀዳመይቲ መበገሲና ኢልና ክንሕዛ ንኽእል ኢና ኣምላኽ ባዕሉ ይገሊጽልና አንከቨሪንግ ሂምሰልፍ ብለና ሪቨሌሽን ባዕሉ ተደይገልጸልና ማንም ንኣምላኽ ክረኽቦ ይክእል እዩ ነዚ እዩ ኣመንኩ ተዛረብኩ ዝብል ትብዓት ኣብ ውሽጥና ክህልወና ዘኽእል እግዚኣብሔር ኣምላኽ ሰና እዩ ቃል ኣምላኽ ምስጢር እዩ ክንድትሱ ዝፈቐደልና ኢና ድማ ክንፈልጦ ንኽእል ንእግዚኣብሔር ፈሊጥና ኣይንውድዎን ኢና ሓደ ንእግዚኣብሔር ዝፈልጦ ወዲኡ በቃ እግዚኣብሔር ከምዚ ኢሉ ዲፋይን ዝገብሮ ሓደ ሰብ የለን እንተርፎ መን እዩ ሓደ ወዱ ኢየሱስ ክርስቶስ እሱ ድማ ኣምላኽ ስለ ዝኾነ ኣብዚ ምድሪ እዚ ንእግዚኣብሔር ገለጾ ብለና ሓደ ወዱ ኢየሱስ ክርስቶስ እዚ እምነት እዚ ኣብ ልብና ይሃልወና ሓደ ኣማኒ ጎይታ ምስ ተቐበለ እቲ ጎይታ ዘቐበሎ ሰብ እንታይ ኢልዎ ካብ ወንጌል ዮሃንስ ጀሚርካ ኣንበቢሉ መጽሓፍ ይብዎ መጽሓፍ ቅዱስ ፈለማ ክንድሕን ከለና ኣብ ውሽጥና ዝስምዓና ስምዒት ኣሎ ምሽ ጽምኣት ኣምላኽ ግዜ ከይወሰደ ቀልጢፉ ወንጌል ወዲኡ ክሳብ ራእይ ዮሃንስ ቀልጢፉ ወዲኡ ወርሒ ከይመልአ ወደዮ ኢልዎ ጎበስ
كابي جميركا وديكا كابي يوحنس أبي بصحكا رأي يوحنس بل كم بحدش دما كاب زفترة جميركا كلهم ببويلو أملاخ كتفلتهم أنت ليتم معلتن دام ببخل تسلست ورحي أنبيبو ودي أيوه ودي كاي خلو ودي كاي ومصحف قدس كله ودي كاي دقيم كاد ما أنبيبو مكانتهم دايم ببكاي يخلو خليو يحواتي مصحف قدس أنبيبنا نودو أيكونن مقلاص أملاخ سلا زخونه حجي زنببكوا حنتي حرق حنتي عرفت نجر حنتي تغسي دقيمة خم ببخلخو حدش مقلاص كتبني اند آمنكو تدين بيبيو مصحف قدس ودي عيلا سابايك ودي ايو لسك عبايز قبرني دو كبل نابكا لحسابك خيد نزينا مصحف قدس معالتاوي كنا نببن كنا استنتنن زد لينا يسوس كريستوس قويتان أملاخني تخال أي تحساب أملاخ كنت تزق قربنايو قربا سلازخونا كال أي تحساب منفس أملاخ زنفسو مقلاتيو أملاخ نمتصحاف قدس نمتصحاف سباتي بنا سباتي تتقيمو ودو اتي كلتا عينت ترقم كنوسن نخلينا سبات تصحفو إيو إلنا نريو ويننببو ندحر كوينا كم فيكشن يزنبب يحواتي دتاكم نقراين رخبلونينا سبات كو أنت تصحفو اتوانا دراسي قنمانيو اقزابير بعلو نزينا منفس أملاخ زنفسو صحف كنبل كلنا اتصحافي اتدراسي مانيو أملاخ بعلو قن حنا أنا نسخو من كننببو بنخلو قوانقوا بتوانسي إبراويان بإبرايست يصحفوا سلازنبرو تبلوي كيدان بإبرايست تصحفوا دحراي بغريك تتصحف دما غريك ناي حدش كيدان ابو ناي غريك قوانقوا دزرب ببزحتي سلازنبره غريك صحف تصحيفهم أنا نسخاتكم من كننببو دما بتغرينيا تصحيفنا كبرنا أملاخ يكون قوانقوا زحابنا እግዚአብሔር مسو كنردادا أيكونن نحد حدنا خنردادا اتزي تردأنا يو قال أملاخ أما أكلنا نحد حدنا كندقاقف كنردادا نحد حدكم قال أملاخ تزراربو جيد بلنا نحد حدكم قال أملاخ تزراربو ات أملاخ نعي قليس اللي يزبلو قال أملاخ كابت مصحفو كابت السو زنفسو مصحف زرخبكو مسحواتي كزرارب زا معلت زي أجزابير أملاخ يبنا كبرنا أملاخ يكون سنبتنا من تاينا بزن متسه كابت قالوا حدا እግዚአብሔር زرزاربنا حيزنا خنوتسه كل جزء جن من لنا قال أملاخ بعلو لنا قال أملاخ بعلو بس أنا قالو إتأبانا خحدر فقد منفس قدس كل تنجاري زجبر أنت واحد نجركم قدامي نجر إتقويتها زمهارنا تذكركم ندي بلنا قال أملاخ كنذكر قبرنا كنذكر قبرنا اتخالعي يوقسنا لو من تاي بلعك أنا منفس كاس انتاي مجيب كايا زبل وقسا كاب حاتيات كي تقاتو لبخا انتاي ملي أولو حسابك انتاي ملي أولو منفسك نما نتصمع له كنت تتصمعنا يو إجزابير رجلتنا تملأنا كبرنا أملاخ يكون سلازي درب درستينا أبزن رئي اتبيرو حيزو دصحافة سبيو اتدرست قلنا يمانيو نا أملاخيو أبز علماوي example قرنا عند حرقنا يو حدا دراسي بتسعادة ورقت بسكريبتو قرو حنص أبيلو دصحفو تصحوفو بزوح ورقات يدخون هو دو نتو دصحافو قن سكريتاري اللاتو مش نعخ نقراخ إليو صحاف اللي كبلا نايت مصحف تحاتي مخوص خلو دراسي من يزبهال اتي دي صحافوي مش اتوانا سب مبرتا سكرتاري كونتن صحافة تبهال دي صحافتو قن الساعة بخالة مسلا تكنولوجي حجي ما عبيلو يزهلو أبسلكنا بدمسي كتصحافة كاليو اتي دي زاربو نابق قالك أيرو دي صحافة اللي يزيو قن تدرست نايزي ماشين ايكونن تدرست ناي منيو ناتيو كم عينة رديت كهلونا قويتا يدلي لذي درب صحافنت ولا انتلو وبزي እግዚአብሔር كل ጊዜ የተከስልጦ ዝገብዮ ዝደልዮ ነገር ተጠቀምነ መንዩ ንሰብዩ ተረባሓነ መንዩ ንሰብዩ
እቲ ሓሳብ ግን ናይ ኣምላኽ እዚ ርድኢት ክህልወና መንፈስ ኣምላኽ ዝነፈሶ ምግላጽ እዩ ሓዙለይ ሕጅውን ምግላጽ እዩ እግዚኣብሔር ክንድቲ ዝፈቐዶ ክንድቲ ዝደለዮ እዩ ንርእሱ ዝገልጸልና ክንድቲ ዝጸማእናዮ ድማ ቀረባና እዩ ክንድቲ ዝደለናዮ ዝተኾስኮሰ መሬትን ዝነቐጸ ስቂሉ ዝደረቐ መሬትን ማዕረ ማይ ኣይሰትን እዩ ወዶ እቲ ምኹስኳስ ናተይ ናታትኩም እዩ ምድላይ ማለት እዩ እቲ ምድላይ እቲ ምስታይ ግን ናይ ኣምላኽ ናቱ እዩ ናይ መንፈስ ቅዱስ እዩ ክብርና ኣምላኽ ይሁን ሳልሳይ መጽሓፍ ቅዱስ መንፈስ ኣምላኽ ዝነፈሶ እዩ እንድሕር ንብል ኮይና ሕጁን ንልብና ክንእምና ዝግባአና ጌጋ ዘይርከቦ መጽሓፍ እዩ ጌጋ ዘይብሉ መጽሓፍ እዩ ንምንታይ ኢና ጌጋ ዘይብሉ ዝበልና ካብ ኣምላኽ ዝመፀ ነገር ኩሉ ጌጋ ይብሉን ብናህና ርድኢት ብናህና ዓይኒ እቲ ጌጋ ዝመስለና ነገር እኳ ከይተረፈ ጌጋ ኣይኮነን ሓሳብ ኣምላኽ እዩ ሓሳብ ኣምላኽ ኩሉ ግዜ ጌጋ ይብሉን እቲ ተፈጸመ ጌጋ ምናልባት ንምምላስ ንብዙሓት ንምድሓን ክኸውን ይኽእል እዩ እምበኣር ጌጋ ተደይ ኮይኑስ እግዚኣብሔር ንምንታይ ስቕ ይብል ሰባት ክጠፍኡ ከለዉ ምድሪ ክትገላበጥ ከላ ማዕበል ክገላበጥ ከሎ ንምንታይ እግዚኣብሔር ስቕ ዝብል ናይ ሰባት ሕቶ ከነምፅእ ግድን እዩ ምክንያቱም ሰባት ኢና ስምዒት ኣለና ኣብዛ ምድሪ እዚኣ ደለና ጥራሕ ስለ ዝመስለና ከይንጠፍኽ ኣብዛ ምድሪ ስለ ንደሊ ነዛ ስጋ እዚኣ ከይትቕበር ከይትመውት ስለ ንደሊ ናይ እግዚኣብሔር ሓሳብ ግን ካብ ዝሕልፍ ዝበለ እዩ ዘለዓለማዊ ህይወት ክህልወና ናብኡ ክንከይድ እዩ ዝደልየና እታ ምድሓን ኣብ ከም ሓደ ኣዳራሽ እሞ ንርኣያ እዚ ኣዳራሽ እዚ መእተዊ በዝለዎ ሪቮልቪንግ ዶር ገርና ንርኣዮ ክንድሕን ከለና ኣብቲ ጸልማት ኣብቲ ደገ ኢና ንርና ክንኣቱ ከለና ኣብቲ ምድሓን እዚ እዩ ኣብዚ ምድሪ እዚ ነቲ ምድሓን ሒዝና ክንኣቱ ከለና ጸላይ እውን ኣሎ እቲ ፈተና ኣሎ ምክንያቱም ኣብቲ መንፈሳዊ ዝኾነ ዓለም ገና ኣይከድናን ኣብዘ ምድሪ ግን እቲ ናይ መንፈሳዊ ዓለም ጣዕሚ ምስ ጎይታ ኸይና ኸነስተማቕሮ መንፈስ ኣምላኽ እዩ ዝድርኸና ዘሎ ከምቲ ብደገ ዝነበርናሉ ግዜ ኸይንኸውን ማለት እዩ እዛ ስጋ ክትመውት ከላኸ ኤግዚት ዛዶር ንበላ ንኣብነት ሪቮልቪንግ እዩ ክንወፅእ ከለና ናበይ ኢና ንኸይድ እቶም ደይፈልጡ ናበይ ከም ዝኸዱ ጎይታ ዘይብሎም ክርስቶስ ዘይብሎም ናበይ ከም ዝኸዱ ኣይፈልጥዎን እዮም ጸልማት ከም ዘሎ ንሕና ንኣምን ብጎይታ ዝኾነ ግን ኣብ ዘለዓለማዊ ህይወት ከም ዝኸይድ ስለ ደኣመነ ኣብ ደገ እንታይ ከም ዘሎ ኣይፈርሕን እዩ ሞት ኣየፍርሓናን እዩ ዝብለና ደሎ ብካልእ ቋንቋ ሞት እዛ ዓለም እዚኣ ከፍርሓና የብሉን እስኻ ምሳይ ከለኻ ሞት እኳ ኣይፈርሕን ዝብል ትብዓት ክህልወና ግብረና ክብርን ኣምላኽ ይኹን መዓዙ ሓንቲ እያ ምክንያቱም ሰብ ኮይና ኣብዚ ምድሪ ክንመፅእ ከለና ልደት ኣለና መዓስየ ተወሊደ ኣነ በዛ ዓመተ ምህረት መዓስየ ድመውት ኣነ ይፈልጥን ግን ካብዛ ምድሪ እዚኣ ጥራሕ ዝመውት ስጋ ኣብዚ ምድሪ ተርፍ ኣነ ግን ናብ ጎይታ እየ ዝብል እምነት ኣብ ውሽጥና ክብርትዕ ዝገብር ናይ እግዚኣብሔር መንፈስ ምግላፅ ዘለዎ ኣበይ እዩ ኣብ መፅሓፍ ቅዱስ ኣብቲ ቃሉ እዚ ርድኢት ክህልወና ምክንያቱም እግዚኣብሔር በለ ኮነ እዩ ይብለና ዝተዛረቦ ከይፈፀመ ኣይምለስን ኢየሱስ ክርስቶስ ጎይታ እዩ ስለዚ ክንወፅእ ከለና ዝደሓነት ነፍሲ ምስ ጎይታ ዘላ ነፍሲ ንላዕሊ እያ ትኸይድ ናብ ሰማይ ናብቲ ዝተዳለወላ ኣብቲ ፅሑፍቶኣ ክብርና ኣምላኽ ይኹን እዚ ትብዓት እዚ ክህልወና ደሊ ማቴዎስ 24:35 ኢየሱስ ከምዚ ይብል ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን እዩ ቃል ኣምላኽ ሓንሳብ ጥራሕ ይውፃእ ከይተፈፀመ ኣይምለስን እዩ ኢየሱስ ክርስቶስ ጎይታ እዩ ስለዚ ቃል ኣምላኽ ኣይሕሱን እዩ ስለ ደይሕሱ ክንኣምኖ ግድን ይብለና መጽሓፍ ቅዱስ ቃል ኣምላኽ እዩ ነዚ ኢና መጽሓፍ ቅዱስ ቃል ኣምላኽ እዩ ዘይጋጋ ራብዓይ ካብ ሰባት ደይኮነ ካብ ኣምላኽ ዝመፀ ፍሉይ ምግላፅ እዩ
ፍሉይ ምግላጽ ልምምላስና ናብቲ ቅድም ዝነበረ ናይ ኣምላኽ ሓሳብ ክመልሰና ዝኽእል ፍሉይ ምግላጽ ማለት እስ ዶክትሪን ካብ ሰብ ኣይኮነን ካብ ኣምላኽ ዝመጸ መምርሒ እዩ እስ ዶክትሪን እዚ ርድኢት ክህልወና ርድኢት ክህል እዚ ተደይ ኮይኑ ካልኩሌሽን ክንኣቱ ኢና 2 ተደምሮ 2 4 ኢና ክንብል ናይ እግዚአብሔር ሓሳብ ግን 2 ተደምሮ 2 ምናልባት 20,000 ወይ 100 ይኸውን ይኽእል እዩ ኣይፈልጥን ክብርና ኣምላኽ ይኹን ስለዚ እንታይ ብለና ኢስ ዶክትሪን ኣብዚ ምድሪ እዚ ብዙሕ ጥበብ ዘለዎም ሰባት ኣለው በዛ ዕድመ እዚኣ እኮ ኣነ ብዙሕ ሪኤ ኣለኹ ትረፍዶ ኣብዛ ዕድመይሲ ኣብ ኣሜሪካን ካብ ዝመፅእ ሓደ ኣብነት ሕጂ ክበኩም ብቴሌፎን ኣብዛ ኣሜሪካ ክመፅእ ከለኹ ቴሌፎን ከምዚ ኣይነበረትን ዓብይ ቴሌፎን እዩ እንደዚ ድኸውን ዓብይ ባትሪ ዘለዎ 2 ወይ 3 ሰዓት እቲ ባትሪ ድጸንሕ አንቴና ስሒብካ ኢኻ ትዛረብ ኣብ ዓድና ኣይነበረን ሴልፎን ትሽዑ ግዜ በዛ 30 ዓመት ዘይመልኣ ግዜ ውስጥ ቴክኖሎጂ እንደምንታይ ማዕቢሉ ኣሎ ብዒንትና ንሪኦ ማለት እዩ እዚ ኩሉ ጥበብ ግን ካብ መን እዩ ምርዳእ ክህልወና ካብ እግዚኣብሔር እዩ ኣብ ምሳሌ ዘሎ ቃል ኩሉ ሰዕ ንዘክር መጀመርታ ጥበብ ፍርሃት እግዚአብሔር መጀመርታ ጥበብ ንእግዚአብሔር መፍራህ እዩ ነቲ ቅዱስ ምፍላጥ ከዓ ምስትውዓል እዩ ናብ ትብዒት ዝወደቁ ብዙሓት ፈላጣት ኢና ዝበሉ ሰባት ኣብዛ ምድሪ እዚ ዕድሜኦም ከይፀገቡ ከይዶም እዮም ሓሊፎም እዮም ብዙሕ ጥበብ ናብ ዓለም ኮንትሪቢዩት ዝገበሩ ግን ካብ ኣምላኽ እቲ ጥበብ ተዋሂብዎም ኣብ ስጋ ጥራሕ ኣይኮኑን መይቶም ንጎይታ ደይተቐበሉ እንድሕር ኮይኖም ዘለኣለማዊ ሞት እቲ ጥፍኣት ሓዊ ተቐቢልዎም እዩ ኣነ ንስኻትኩምን ግን እዚ ብርሃን ይበሪህልና እዚ ብርሃን ይበሪህልና ከም ዶክትሪን ከም መምርሒ ንልብና ኩሉ ሰዕ ክንነግራ ኣብ ፍርሃት ኣምላኽ ክንከውን ትዕቢት ከይሕንኩለና ከይንወድቕ ንነብስና ንቐፅዓሉ መገዲ ቃል ኣምላኽ መምርሒ እዩ ክንብል ኩሉ ነገርሲ ምስ ቃል ኣምላኽ ከነተሓሕዞ ፈቃድ ኣምላኽ እንዳለመና ፈቃድ ኣምላኽ እንዳሓተትና ኣብ ቤት ኣምላኽ ደው ክንብል ኣብ ትህላውነቱ ደው ክንብል ዝድገፈና ቃል ኣምላኽ ስለ ድኾነ ዶክትሪን ብሰብ ኣይቅየርን እዩ ናይ ኣምላኽ ዶክትሪን ቤተ ክርስቲያን ናታ ዶክትሪን ኣለዋ እቲ ዶክትሪን ካብ ያውፅያቶ ካብ መጽሓፍ ቅዱስ ያውፅያቶ ካብ መጽሓፍ ቅዱስ ኣውፅያቶ ምክንያቱም እዛ ቤተ ክርስቲያን እዚኣ ቤትኤል ቤተ ክርስቲያን ኢልና ንሕና ንስመያ እምበር ቤትኤል ቤተ ክርስቲያን ናይ ሰባት ኣይኮነትን ሰባት ዝእከቡላ ናይ ኣምላኽ እያ ናይ እግዚኣብሔር ቤት ትሽሙን ከምኡ ዝገልጸልና ናይ እግዚኣብሔር ቤት እዩ እዚ ናይ ፍትዊ ይኮነን ናታይ ኣይኮነን ናይ ኣሮን ኣይኮነን ግን እግዚኣብሔር ዝፀውዖም ቅዱሳን ዝእከቡሉ ቤት ኣምላኽ ቃል ኣምላኽ ነንሕድሕዶም ዝዘራረብሉ ንኣምላኽ ዝሰግድሉ ቤት ኣምላኽ እያ እዚ ርድኢት ክህልወና ዝገብረና ሰባት ከም ድላዮም ዝቕይሩ ኣመሓዳድራ ክህልዎም ይኽእል እዩ ነዛ ቤት ኣምላኽ ኣብዚ ምድሪ እዚ ብስርዓት ክትከይድ ምእንታን ካብ ትሕቲ ዶክትሪን ኣምላኽ ኮይኖም ናቶም ስርዓት ክስርቱ ክእሉ እዮም መዘምራን ኣብዚ እንዳዘመሩ ኣነ ተስየ ቃል ኣምላኽ ንዓቶም ደፊአ ክካፈል ኣይክእልን መዘምራን ኣብዚ እንዳዘመሩ ይኣኽለኩም ኢሉ ዕሽር ክእክብ ይኣብ ክመፅእ ኣይክእልን እንታይ ከም ንገብር ንሕና ንሰርዖ ስርዓት ክህልወና ክእል እዩ እዚ ክቃየር ክእል ዶ የስ ክቃየር ክእል ብግዜ ክቃየር ክእል እዩ ብቦታ ክቃየር ክእል እዩ ብኩነታት ክቃየር ክእል እዩ ግን ቃል ኣምላኽ እዩ ዘይልወጥ ፀኒዑ ዝነብር ነዚ ኢየሱስ ክርስቶስ ካብ ቃለይ ዝሓልፍ ሰማይን ምድርን ክሓልፍ ይቐልል ብለና ኢየሱስ ክርስቶስ ጎይታ እዩ ዘይልወጥ ሰናይን ተኣምራትን ዝገብር ቃል ኣምላኽ ፀኒዑ ክነብር እዩ ስለዚ ምድሓና ንርእሱሲ ዝዓበየ ተኣምር እዩ ምድሓና ዝዓበየ ተኣምር እዩ
أمدحنا ولا حنتي زوسخنا يو نجريلا تقال أبانا خمس من هالبات إذننا خفيتنا تصني لنا نخون كجمر كلخو سمعكم من اندحر كونكم اجزابير صاوعيتو دو أبلن أبراويانون كم يزبلنا بزح جزين ببزح نبيات اجزابير دو أبلن حجون عبز زمن زي نا اجزابير صاوعيت حنتيا ناباي تملسوا يعتبل ودو اتمدحنا زرخبنا يو زادم صيا وشتنا رتع سلد فترتها سمعنا أمنا تقبلنا يو سمعكو آمنكو تزاربكو دما كبرنا أملاخ هون أب إفسون كلتا 14 سكوتي كام ببلي 14 إفسون معرف كلتا فقد 14 ንሱ ነቲ ኣብ መንጎ ዝነበረ ናይ ጽልኢ ከልካሊ መንደቕ ብስጉእ ብምፍራስ ነቶም ክልተ ሓደ ዝገበረ ሰላምና እዩ ነቶም ክልተ ዝነበሩ ብኡ ሓደ ሓድሽ ሰብ ምእንቲ ክገብሮም ንሕጊ ምስ እዛዛቱን ስርዓቱን ኣፍሪሱ ሰላም ገበረ አሜን ታይብለና ንሱ መንዩ ክርስቶስ ኢየሱስ ነዞም ክልተ ሓደ ዝገበረ ኣብ መንጎ ዝነበረ ከልካሊ ቀጽሪ ዘፍረሰ ኣብ መንጎ ዝነበረ ከልካሊ ቀጽሪ ማለት ኃጢአት እዩ ንሰብ ሞት ይገዚእዎ ነሩ ብሰንኪ ኃጢአት ነቲ ቀርቃሪ ነቲ ከልካሊ ቀጽሪ ዘፍረሰ መን ኢየሱስ ክርስቶስ እዩ ብክልተ ነገር ክንወስዳ ንኽእል ኢና ነቶም ክልተ ክብል ከሎ ኣብዚ ክዛረብ ከሎ ካልእ ትርጉም ኣሎ እታ ቀዳመይቲ ትርጉም ግን ኣነ ዝወሰድኳ ሰብ ብሓደ ወገን ኣምላኽ ብካልእ ወገን ኣምላኽ ካብ ሰብ ሓሳብ ርሑቕ እዩ ዘሎ ግን ሓሳቡ ብሰባት እንዳገለጸ እንተፀውዖውን ሰባት ልቦም ስለ ደይከፈቱ ታ ምድሓን ኣይመፀትን ብክርስቶስ ኢየሱስ ግን ታ ምድሓን ምስ መፀት እቲ ርሑቕ ዝነበረ ሰብ እዩ ናብ ኣምላኽ ክመጽእ ኢየሱስ ክርስቶስ ነቲ መንደቕ ኣፍሪስልና ክብርና ኣምላኽ ይኹን ቅጽል ኣቢሉ ድማ ሰላምና ዝኾነሱ ይብለና ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፍጠር መን እዮም እቶም ክልተ ዝብል እቶም ክልተ ህዝበይ ኢሉ እግዚኣብሔር ቅድም ዝፈለጦም ንዕብራውያን ምሽ ህዝበይ ኢሉ ዝፈለጦም ንኻልኦት ኣሕዛብ እዩ ዝብሎም ኣነ ንስኻትኩምን ምስቶም ዕብራውያን ኣይነበርናን ኣይተጸምበርናን ኣምላኽ ሽዑ ኣይፀዋዓናን ማለት ኣይኮነን ግን ንሰብ ኩሉ ኃጢአት ከም ዝገበረ ስለ ትፈልጥ ባዕሉ ክወርድ ግድን ነርዎ ሰብ ኮይኑ ክወርድ ነርዎ ነዚ ኢየሱስ ክርስቶስ ተኣዚዙ ሰብ ኮይኑ መጽዩ ክመጽእ ከሎ ግን እታ ምድሓን ዋላ እኳ ኣቐዲሙ ነቱ እግዚኣብሔር ዝፀውዖ ምን ዕብራውያን እኳ ይኹን እምበረይ ዕብራውያን ብእዋኑ ስለ ደይ ተቐበልዎ እቲ ምቕባል ቅድም ኣብ ኣሕዛብ ኮይኑ ክብርን ኣምላኽ ይኹን ንጎይታ ኣብዚ ምድሪ እዚ ካብቶም ዕብራውያን ከም ኣምላኽ ገሮም ዝተቐበልዎ ኣይነበሩን ካብቶም ኣሕዛብ ግን ከም ኣምላኽ ዝተቐበልዎ ኣሕዛብ እዮም ዝሰዓብዎ ኣሕዛብ እዮም ኢየሱስ ክርስቶስ ግን ብሞቱ ብመስቀሉ ካብዞም ክልተ ህዝቢ ሓደ ስጋ ሓደ ህዝቢ ማለትም ንኢየሱስ ዝመስል ሰብ ናቱ ውሉድ ገርና ማለት እዩ ሓደ መይቱ ብዙሓት ተወሊዶም ክብርና ኣምላኽ ይኹን ኣነ ንስኻትኩም ተወሊድና ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ንሱ ሕጊ ትእዛዝ ሕጊ ንመን ተዋሂቡ ነሩ ንሰብ ተዋሂቡ ብስርዓት ዝፈጸመ ድማ ሓደ ሰብ ኮይኑ ኣብዚ ምድሪ ዝተመላለሰ ኢየሱስ ክርስቶስ ጥራይ ሓደ ሰብ ኣምላኽ ክነሱስ ሰብ ኮይኑ መከራና ክቕበል እቲ ሕጊ ክፍጽም ዝወረደ ሰብ እስከ ጽን ኢልኩም ብሕልናኹም ኣስተውዕሉ ኣብ መስቀል ዝተቐበሎ ስቃይ መከራ ክሳብ ኣብቲ መስቀል ዝስቀል ዝኸፈሎ ዋጋ ብማህረብቲ እንዳተሃርመ ጥራሕ ነብሱ ዝወረዶ መግረፍቲ
متتصاورنا يون قليل أيكون أنت خفلوا واقع كساب عقلو دتصنقر أمود أتاون لمنتي حدا كان نيلو ناب أملاك كساب دتقرع زخونه ناب أبو كساب دتقرع سبت الدخون قدم كنا كل قطع من قد خي جمر خلو حسابه مقدفنو دمسي أسمعن كبرنا أملاك يخون كم زد مسألة أملاكنا أنا ملخ يسوع كريستوس قويتايا دم يسوع نقول له سبيه ما عرف سيسو ما عرف سيسو حدا سبميتو أنا نسخ من تولدنا زدنق سرح يناي إجزابير سرح زقرم سرح حامشاي مستجي زي خير كلتف كبلي كابا أملاخ زمتة وهود مقلاتي وهود مقلات قبل كلخو حدا قال مستحدا قال أي قاجون المالتي متصحف قدوس ننحد حدو زي قاجو قالي وشتي نام حدا نقر زمرح نام مدحان زمرح نام مقلات ود أملاخ زملز مبرين ننحد حدو زي قاجو أيكونن كندي جيزي وسيدو لهم كترنفوا لكم الله كبابي شحن عم مشتميتن عامت بزحات يوم توم صحافتي تدراسي حدا توم صحافتي جن بزحات كرم حجي حاونا فتوي 4 صحافت خم زخونو مهيرنا يوم أبز بوتازي حدا جزي كونن كلتا جزي سمنا لباتم 3 جزي بزحات صحافتي يوم جن كابزم كلهم صحافتي لصحافو صحفت ننحد حدو زقاجو كنن تمنفس تصحف ننحد حدو اي قاجونين نام منتاي دمصيو نام مدحان دمص نام مملاس دمص ناب تهلونا املاح زملس ناب حساب املاح قدم مسرات عالم زنبره ناي اغزابير حساب دوسد امبري ننحد حدو تحناخول ايكون بلوي كيدان ابلوي كيدان ولا يصحف امبري بزعبا كريستوس بزعبا تدمص مسيح يزارب نرو بزعباتي واقا كخفل زمتص سب فتصم أملاخ كاب سب زولد اترديت كاب سبات جن فلال نرو أيهود تصبي وزن برو من البات أب عبيت سبات أب نجاوسات كمتص خجلت خون دبل حساب نرو مخون خالي ناي سب حساب جيجا لو فتصم يكون ناي إجزابير حساب جن جيجا زي بلوينا نزينا متصحف قدوس ننحد حدوسي هاي قاجونن يورارس ده أمبر يدقاقف ده أمبر هاي قاجونن حدا قال كان نبب نزيز دقفنا ماتيوس حمشته فقدي 10 شعاته يسوس كريستوس تزاربا حمشته 10 شعاته أنببا دحان أنا خنببا نحقي خونا ويسنا نبيات كفتصم منبر كسعرهم زمصاكو أيمسلكم نحقي ويمن نبيات كفتصم منبر كسعرهم أيمصاكون سب كفتصمو زي كإلو حق عملخ اتوم نبيات حدا يكونن بزحات لدخوني نبيات زتزاربوه اتكخون زنبرو قال عملخ كفتصمو دا أمصاكم بري نعاتهم كسعراي مصاكون نتحق خفرس وين تحق خير وتم نبيات تزاربوه قال قنو ايكونن تخكل ايكونن يلس ناتيك قبر ايكون كنت مصاكون انتاي دا كفصمو كبرنا املاخ يكون يسوع كريستوس تناي موداتا امسقل تفصم زبل قال نزا ازي اي غبري فصموا كبرنا املاخ يكون نزينا مصحف قدوس ننحد حدو يدغاغف دا امبري اي غاچونن بلوي كيدان مس حدش كيدان مس بلوي كيدان اي غاچونن اتصلالوت زخونه خغلص زلون اي يسوع كريستوس مغلاص بنبيات زنجر زنبره زفصمه حدا مولو سب يسوع كريستوس بينو سبن املاخني السكبرو كوسد زغبؤ املاخ كبرنا املاخ يكون شاد شاي كاب املاخ زمصه وصيتاوي مغلاص زفصم قال حيل زلو زتغبر انت يلكمي بلا
ኮነ ድማ ካብ ምስራት ዓለም ጀሚርና ብቃሉ ይኩሉ ሰሪትዎ ይኹን በለ ኮነ ድማ ምሽ ከምኡ ዝብለና ይኹን በለ ኮነ ድማ ማያት ንበይኑ ምድሪ ንበይኑ ትንቁፅ ንልዓል በለ ኮነ ድማ ጸልማት ይኹን ለይቲ በሎ እቲ ብርሃን ዝወፀሉ ድማ መዓልቲ ገበሮ ብለና ቃል አምላኽ እንድሕር ወፂኡ ከየስለጠ አይመለስም ቃል ይምጻእኩም ቃል ካብ አምላኽ ይምጻእኩም እቲ ህይወት ዘቅንዕ ቃል እግዚአብሔር አምላኽ ዝተመስገነ ይኹን ካልኣይ ጴጥሮስ ከተውፅኣለ ኢኻ ካልኣይ ጴጥሮስ ምዕራፍ 1 ዋላ ኩሉ ዳሕራይ ከተንብቦ ኢኻ እቲ ሓሳብ ግን እንታይ ትብል እቲ ብፍልጠት ክብሩን ደግነቱን ዝፀዋዓና አምላኻዊ ሓይሊ ንህይወትን ንፍርሃት አምላኽን ዝኸውን ኩሉ ካብ ዝህበና እብል ካብ 3 ክሳብ 8 ዘሎ መንብበለይ ካብ 3 ታስታይም ባ ወላዓሉ ካብ 3 ጀሚረ ካብ 3 ክሳብ 8 ነቲ ናብ ክብሩን ሕያውነቱ ዝፀዋዓና ብምፍላጥና መለኮታዊ ሓይሉ እቲ ንህይወትን መንፈሳውነትን ዘድልየና ሂብና ኣሎ በቲ እታ ክብርትን ዓባይን ተስፋ ረኸብና ንስኻትኩም ድማ ካብቲ ንዓለም ኣባላሽዋ ዘሎ ትምኒት ስጋ ወፂኹም ተኸፈልቲ መለኮታዊ ባህሪ ኮይንኩም ስለዚ ብኩሉ ትግሃትን እናተጋደልኩም ኣብ እምነትኩም ሕያውነት ወስኹ ኣብ ሕያውነት እውን ፍልጠት ኣብታ ፍልጠት ከዓ ምግታእ ርእስኻ ኣብ ምግታእ ርእስኻ ድማ ዓቕሊ ኣብ ዓቕሊ እውን መንፈሳውነት ኣብ መንፈሳውነት ከዓ ሕውነት ኣብ ሕውነት ድማ ፍቕሪ ወስኹ እዚ ነገር እዚ እንተለኩም እናባዕበለ እውን እንተኸደ ንጎይታና ኢየሱስ ክርስቶስ ከፍልጠኩም እዩ ሃካያትን ዘየፍርዩን ኣይክትኮኑን ኢኹም እዚ ነገር እዚ ዘይብሉ ግና ኣርሒቑ ዘይርኢ ዕውር ሰብ እዩ ካብቲ ናብ ቀደም ሓጢኣቱ ከም ዝነፅሐ እውን ዝረስዐ እዩ ይኣኽለና ክብርና ኣምላኽ ይኹን ደልያ ዘለኹ እንታይ ኩሉ ካብ ኣምላኽ ተቐቢልና ኢና ኩሉ ካብ ኣምላኽ ተቐቢልና ኢና እንታይ ተቐቢልና ጸጋ ኣምላኽ ተቐቢልና ጸጋ ኣብ ልዕሊ ጸጋ እዩ ድማ ዝብለና ጸጋ ኣምላኽ ንህይወትና ክንዕቀብ እዩ ዝረዳእና ወዶ ኣብ ፍርሃት ኣምላኽ ክንነብር እዩ ዝገብረና ኣብ ፍርሃት ኣምላኽ ዝመላለስ ሰብ ካብኡ ድወፅእ ነገር ኩሉ ፍርሃት ኣምላኽ ዝነገሶ እዩ እቲ ግብሪ ጽድቂ እውን ብኡ ዝግለጽ ማለት እዩ እቲ ፍርሃት ኣምላኽ ንህይወትና ዓቂብና ንኻልኦቱን ህይወት ከነርኢ እዩ ዝገብረና ነዚ እዩ ካብ ጸጋ ዝበለጸ ነገር ኢና ተቐቢልና ዝበለጸ ነገር እኳ ክብል ኣይክእልየ ግን ጸጋ ኣብ ልዕሊ ጸጋ ኣብ መዓልቲ መዓልቲ ዝመልእ ጸጋ ነዚ መዓልቲ መዓልቲ ነቲ መንፈስ ክንጸምኦ ዝኽእለና ኣብ ውሽጥናሲ ድሌት ዝፍልፍል እዚ እንድሕር ሃልዩ ብፍቅሪ ኣምላኽ ኢና ንመላለስ እቲ ፍርሃት ኣምላኽ ናበይ መርሓና ናብቲ ፍቅሪ ኣምላኽ ክንጥምት ዝገብረና እቲ ፍቅሪ ኣምላኽ ኣብኡ ጥራሕ ደው ኣይንብልን ኢናን እቲ ፍቅሪ ይድርኸና ንኽወፅእ ኣብ ነንሕድሕድና ክግለጽ እቲ ዓለማዊ ነገር ኣብ መዓልቲ መዓልቲ እንዳጎደለ እንዳተቆርፀ እቲ ድሌት ስጋ እንዳነከየ ይመፅእ ማለት እዩ እንዳነከየ ይመፅእ ነዚኡ ፍቅሪ ኣምላኽ ክበዝሕ እንድሕር ደሊና ኣብ ፍርሃት ኣምላኽ ንኽንነብር መንፈስና ከይጎድል ንሓልዎ ንህይወቱ ዝሓለወ ሰብ ንኻልእ ህይወት ክተርፍ ዝኽእል እቲ ኣባኹም ዘሎ ብርሃን ይብራህ እዩ ዝብለና እቲ ኣባና ዘሎ ብርሃን ንሕና ክበርህ ንገብሮ ንርእስና ክንሕሉ ቅድም ንህይወትና ዳሕራይቲ ህይወትና በኣና ጣዕሚ ዘለዎ ምዃኑ ብምስጋና መሊእና ክወፅእ ክኽእል ኣለዎ ፍቅሪ ንሓድሕድኩም ክብርና ኣምላኽ ይኹን ስለዚ እቲ ብፍልጠት ክብሩን ደግነቱን ዝፀዋዓና ኣምላኻዊ ሓይሉ ንህይወትን ንፍርሃት ኣምላኽን እኹል ጸጋ ሂበና እዩ እኹል ጸጋ ንኽሰርሕ ንገብሮ ኣነ ንስኻትኩምን ፀማኣትና ክወስኽ ከሎ ብሓይልና ኣይኮነን ወይ ብክእለትና ኣይኮነን ብመንፈሱ መንፈስ ኣምላኽ ይምልኣና ዶ ክብርና ኣምላኽ ይኹን ናይ መወዳእታ ሓንቲ ሓሳብ ክብል እሞ ክውድእ
መጽሐፍ ቅዱስ ካብ ኣምላኽ ዝመፀ ግዜ ዘይልውጦ ዘለዓለማዊ ዝኾነ ምግላፅ ኣምላኽ እዩ ግዜ ይልውጦን ኩነታት ኣይለውጦን ቀደም ዝነበረ ቃል ኣምላኽ ሕጂውን ቃል ኣምላኽ እዩ ክሳብ መወዳእታ ድፀንዕ ቃል ኣምላኽ እዩ እዚ እምነት እዚ ኣብ ውሽጥና ይሃልወና ነቕ ኣይንብልን ኢና እዚ ምርዳእ እዚ ንኩላህና ክግለፀልና ቀዳማይ ቆሮንጦስ ብዙሕ ኣብነት ኣሎ ካብ 1 ክሳብ 11 ኣብ ገዛ ኸይድኩም አንብብዎ ግን እቲ መወዳእታ እንታይ ይብል ንዓና እቲ መወዳእታ ዘመናት ንዘርከብና ንተግሳፅ ክኾነልና እዩ ተፃሒፍልና እቲ ተግሳፅ ክብል ከሎ ኣብ ዓለም ተሓንኩልና ከይንተርፍ መንፈስና ምስ መንፈስ ኣምላኽ ኩሉ ግዜ ሕብረት ክህልዎ ብቃሉ ንጽናዕ ብጸሎት ንጽናዕ ኣብ ሕብረት ኣይንጉደል እግዚአብሔር ኣብ ሕብረት ክብሩ ክገልጽ ዝደሊ ምክንያቱም ንሓድሕድኩም ዝብል ቃል ኣብ መጽሓፍ ቅዱስ እንድሕር አንቢብኩሞ ኣብ ብዙሕ ቦታ እዩ ዘሎ ንሓድሕድኩም ይድብለና እግዚአብሔር ናይ ሓድነት ኣምላኽ ስለ ዝኾነ ንርእስ እዩ ኣብነት ገርና ኣብነትና ክርስቶስ እዩ ኣምላኽ እዩ ግን እቲ ናይ ስላሴ መግለጺ ንዓና ሕብረት ከም ዘድልየና ክንርዳእ ክንክል ኣለና ኣምላኽ ሓደ እዩ ግን ብስሉስነት ዝግለጽ ደጋጊምና ተማሂርናዮ ኢና ግን ኩሉ ሳዕ ንነብስና ክንነግራ የድልየና እዩ ኩሉ ሳዕ እዚ ጽምዓት እዚ ይሃለወና ይሃለውኩም ንጠቃለላ እዚ ካበልኩም በኣር መጽሐፍ ቅዱስ ቃል ኣምላኽ እዩ መንፈስ ኣምላኽ ዝነፈሶ ጽሑፍ እዩ ብሰባት ዝተጻሕፈ እቲ ዋና ግን ደራሲ ባዕሉ እግዚአብሔር እዩ እዚ ካበልና እግዚአብሔር ምስኡ ክንህልው ዝደለየና ዝሃበና መሳርሒ መሳለጢ እግዚአብሔር ድሓንጸጾ ቃል ኣምላኽ ስለ ዝኾነ ካብ ቃል ኣምላኽ ከይንፍለ እግዚአብሔር ይደልየና እዩ ማለት እዩ እዚ እዋን እዚ ቴክኖሎጂ ቀረባና እዩ ተደሊና ንንብቦ ተደሊና ንሰምዖ ተደሊና ብወረቐት እንዳገንጸልና እንዳጽሓፍና ቃል ኣምላኽ ከነጽንዖ እግዚአብሔር ኩሉ ሳዕ ንልብና ክድርኾ ከነፍቅደሉ ኣለና ማለት እዩ ለዚ ሓደ 5 ነጥቢ ተዛሪበ ክውድኤ እንጽሊ ኢና ቀዳማይ መጽሓፍ ቅዱስ ንኣምላኽ ክንፈልጦ ዝተዋህበና መገዲ እዩ ካብ ገጎይ መገዲ ናብቲ ቅኑዕ መገዲ ዝመልሰና ቃሉ ስለ ዝኾነ ካብ ቃሉ ከይንርሕቕ መዓልታዊ ቃሉ ከም መግቢ ክንቆጽሮ ንግሆ ተሲኢና ቁርሲ ንበልዕ እንድሕር ኮይና ንግሆ ተሲኢና እውን ምስ ቃል ኣምላኽ ግዜ ከነሕልፍ ከም ዘለና ክንፈልጥ ንነብስና ክንነግራ ኢየሱስ ክርስቶስ ኣነ ሓቂ ህይወት መገዲ ኢለና ስለዚ እቲ መገዲ ብጽሑፍ ዝመጸልና እሱ እዩ ክርስቶስ እዩ ንዑ ክንፈልጥ ዝገብረና ካልኣይ መጽሓፍ ቅዱስ ናብ ፍጽምና ንኽንበጽሕ እግዚአብሔር ኣምላኽ ንርእሱ ዝገልጸልና መገዲ ኮይኑ ካብ ዝተዋህበና እቲ ዋጋ ከፊሉ ዘድሓነና ኢየሱስ ክርስቶስ ናብቲ ናብኡ ምምሳል ወስደና መገዲ ምዃኑ ክንፈልጥ ክንኣምን ለትምህርትና ዝተዋህበና ጽሑፍ እዩ ኩሉ ነገር ብዛዕባ ኢየሱስ ክርስቶስ ይድዛረብ ኩሉ ነገር ብዛዕባ ተኣምራት ምድሓና ይድዛረብ ኩሉ ነገር ኣብቲ ምድሓና ክንጸንዕ ዓቂብናዮ ክንከይድ እቲ እሱ ዝደልየና ነገር ኣብዛ ምድሪ እዚኣ ፈጺምና ክንሓልፍ ብምንታይ ኢና ንፈጽሞ ክርስቶስ እንታይ ይገብር ነሩ ኣነ እንታይ ክገብር ኣለኒ እንዳበልና ምስ መንፈስ ቅዱስ ይህን ምሂን ክንግብል ክንጽሊ ቃሉ ኸነንብብ ትብዓት ኾነና ጽማት ይሃለወና ሳልሳይ ንኽንምለስ ዝዘክረና ዝወቕሰና ዘተሓሳስበና መንፈስ ምሳና ከም ዘሎ ክንኣምን ሓደ ድዛረበና ብቃሉ እዩ ስለዚ ከነንብብ ከለና መንፈስ ቅዱስ ኣብ ውሽጥና ድዛረቦ ሓደ ነገር ክህሉ እዩ እንዳተጸበና ክነንብቦ እንዳተጸበና ንመንፈስ ቅዱስ እንዳተጸበና ቃልካ ግለጸለይ ቃልካ ብርሃለይ እንዳበልና ንመጽሐፍ ቅዱስ ከነንብቦ ተደይ ኮይኑ ከም ፊክሽን አንቢብና ንድርብዮ ኣብ ሼልፍ ወይ ነቐምጦ መጽሐፍ ኮይኑ ክቕመጥ እዩ
بدي فلت كين ملالس مالتيو بدي فلات بزح زمنا من البات إجزابير كيف فلتنا حليفنا أين إجزابير جن كندت فقدلنا متن ندافلتنا يخن كيد ذهبنا مسالتي سلزخونه مسك على أملاح جزي خن وسد رابعي زقنا عنا ما قديو أبكن عنا خن كيد زقبرنا ما مرح زهبنا برهان زخوننا داويت انت ايلو قالك نقري قال كان اقري مبرهاتي لما قدي دما برهان كونني تبل قال املاخيو مبرهات زخوننا قال املاخيو برهان زخوننا بتصلما تاي نخيد ጎይታ መሳና አሎ ምሱ ይሄን ምን እንዳበልና እትደጸግም ነገር ጎበዝ ሆነና ነገር ዋላ ቅድሚት ዋላ ይሃሉ ምስት ጎበ ይኮናን ክንዛራብ ዘለና ምስ አምላኽ ከመይ ገሩ ጎቦ ካብ ጎል ናብ ጎልጎል ከምዝልውቶ ንአምን እንድሕር ኮይና ምስ አምላኽ ጥራሕ ክንዛራብ እቲ ጎበዝ ሆነና ነገር ናብ አምላኽ አውዲቅና ንሕና ግን አምላኽ ከነመስግን አብ ቃሉ ክንጸንዕ ብርሃን ካብርሃለይ መገድ ሃበኒ ክንብሎ تسببنا زمسلنا نجر نعنا فوكش كخون خالي ولا كابون تحالفنا أنا تبعت دانيال كل ساعة بحث بلاني صلوت دو كبل بزح سقطي تجارو الودا درب يومه أنا بتبلعي جن مقاتيه بوا حاول شوي هذا كسوة كبرنا أملاخه تبلعي أبزوري أنا يخلو مستسألة يكون عن كن بأس دلنا የተኸሳገረና ዝኽእል አምላኽ ግን ምሳና ከምዘሎ ክንአምኖ ክንጽግዖ መጽሐፍ ቅዱስ ዘዘክረና እዩ ናቡ ክመርሓና ዝኽእል መወዳእታ ንጽድቂ ዝኸውን ምእዳብ ዝጠቅም እዩ መን እቲ መንፈስ አምላኽ ዝነፈሶ ጽሑፍ ቃል አምላኽ ክብርና አምላኽ ይኹን ዝገበርና እንተገበርና ንሕና ይኮንና ንገብሮ ንሕና መሳርሒ ኢና ኮይና መሳለጢ ነቲ ኢላማ ዝሃርም እቲ መሳርሒ እዩ ወዶ ትጥይት አራማ የላማ ዘሐርም ትጥይት እዩ መንፈስ አምላኽ ይዘሐርም አነ ግን ሕራ ይለስ መሳርሕ ግበረኒ ናካ መሳለጥ ግበረኒ ለ ፈቃድ ጥራሕ ይኽቦ ዘለኒ ወዶ ጽድቂ አምላኽ በአና ክግለጽ ይገብረና ጽድቂ አምላኽ በአና ክግለጽ እቲ ዘጽደቀና ኢየሱስ ክርስቶስ እሙን እዩ እቲ ክእለት ናህና አይኮነን ግን ተኻሊ ምሳና ስለዘሎ በአና አገሩ ክገብር ፍቃድና ሃቦ እሱ ድማ ክገብር ክብረና አምላኽ ይሁን ደውልና ክንጽልይና ሃሌሉያ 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 هدئ بلمو أنا أملاخ مخواني أستبهلو نابهدأت مرحنا እግዚአብሔር أملاخ نمسكنك لنا سلازي تخلق قالك السخاسنا يا أملاخ مخانكا تعيمنا أبيتكا كنتو كوينا خنملالسنا هكا حسابا يكونن معالتاوي كنصمعك ካብ ተፈልፋሊ ዝኾነ መንፈስካ ድማ ከተስትየና ድልው ስለ ዝኾንካ ለሞን ሓደ ቃል ሒዝና ክንወፅእ ስለ ዝረዳእካና ነመስግነካ ኣለና ንዓኻ ክንጸምዕ ንዓኻ ጥራሕ ክንደሊ እቲ ድሃብካና ተስፋ መጽኤ ክወስደኩም እየ ዝብል ቃል ኣሚንና ኣብታ ድሃብካና ጊዜ ቦታን ዕድመን ንዓኻ ጥራሕ እንዳደለና እንዳኽበርና ክንሓልፍ ዝኽእል ጸጋ ከይጎድል ብመንፈስካ ክትመልአና ድልዋት ክንከውን ሎሚ ቃልካ ተዛሪበና ቃልካ ሕያው እዩ መስለጥ ድማ እዩ ከምቲ ዝበልካና ብሓይለይን ብኽእለትን ኣይኮነን ብመንፈስካ ደኣ እምበር እግዚኣብሔር ኣምላኽ ከኣልነትካ ጥራሕ ክውከል ኣብቲ ከኣልነትካ ጥራሕ ክንውከል ነገራት ከይሕንኩልና ድሕሪት ከይስሕቡና ትድገፈና እስኻ ምዃንካ ሎሚ ተኣሚንና ንወፅእ ኣለና ከምቶም ዕብራውያን ቃልካ ሰሚዖም
تسخا زبلكايو زأززكايو تزاز كله خنفصمينا إلهم قال زآتو من دحريت زترفو أنا نحواتين بز ساعات زين دحريت كاينت ملس زوقس منفس قدوس أبانا سلزقمتك قالك زذكرنا منفس مسانا سلزلو مليسنا خنصمعكا بمنفس كنبرتع وእግዚአብሔር አምላኬ አመንኩ ተዛረብኩ ዝብል ትብዓት ክህልወና በዛ ቃል እዚኣ ተንኪፍካና ኢኸሞ ነመስግነካ ኣለና ሃሌሉያ እንዳበልና ከነመስግነካ ምድሓና ጥራሕ ተቐቢልና ክንብል ከይኮነስ ፍቕርኻ ክንድምንታይ ዓብይ ከም ዝኾነ ከነስተማቕር ትስኻ ዝኸፈልካዮ ዋጋ ማህረምትኻ ስቃይካ መከራኻ ንዑ እንዳጠመትና እግዚአብሔር አባ ስለይ ዋጋ ከፊልካ ኢልና ክንእመነካ ኣብ ፍቕርኻ ክንነብር ብፍቕርኻ ድማ ንሕድሕድና ክንተሓሓዝ እዚ መንፈስ እዚ ክበዝሓልና ስለ ዝፈቐድካ የመስግነካ ኣለሁ ሓራ ውፂእካና ኢኻ ከምቲ ቃልካ ዝብለና ሓራ ምእንቲ ክወፅሲ ክርስቶስ ሓርነት ኣውፂእና እዩ ዝብል ቃልካ እግዚአብሔር ኣምላኽ ከይፈራሕና ሓርነትና ክንእውጅ ምድሓን ብጎይታ ብኢየሱስ ጥራይ እዩ ክንብል ኣነ ህይወትን ሓቅን መገድን የዝበልካ ቃል እግዚአብሔር ኣምላኽ ደደጊምና ክንእመኖ ንኻልኦቱን ከነበስር እዚ መንፈስ እዚ ክበዝሓልና እግዚአብሔር ኣባ ብሕጁን በኣና ክትግለጽ መሳርሒ ክንከውን እምበር እግዚአብሔር ኣባ ንሕና ዒላማ ንሃካ ክኸውን ኣብቲ ስኻ ደው ዘበልካልና ደው ዘብል ተብዓት ክህልወና መንፈስ ይምልአና መንፈስ ይምልአና መንፈስ ይምልአና ቅንያቱ ክፉይ እሞ ንቕሑን ጸልዩን ዝብል ቃልካ እንዳዘከርና እግዚአብሔር ኣባ ነዚ ጽምዓት ክህልወና ብጸሎት ንሳኻውን ክንዘራረብ بولكنا يخون بحبار እግዚአብሔር አባ ኣብቲ ቃልካ ክንጸንዕ ዝተረፈ ዘመንና ክትባረኸልና ምሳና ደው ከም ዘበልካ ክንኣምን ክንቀበል ጥራሕ ከይኮነስ ክንእውጅ ድማ እግዚአብሔር አባ ተብዓት ይሃለወና ለማ ሓደ ነገር ሒዝና ክንከይድ እግዚአብሔር ኣምላኽ ንዓኻ ክንፈልጥ نعخا خنفلت تدهاب كانا مسالتي تدهاب كانا مسارحي تدهاب كانا مقدك نسعب هزبي بدا يطفع بزي فلات طفع الله استبها لابانا خي يكون እግዚአብሔር አምላኽ اب هزبناون كي يكون እግዚአብሔር አምላኽ درسخا بقال كان بمنفس كان تقلصلنا سلازلخا نزي تامينا نخالقون كنعوج እግዚአብሔር አባ مفلات قالك يخونلنا اذا مغلاص كا እግዚአብሔር አባ سلازهاب كانا سلازخونه دما نمسكنك لنا نبارخك لنا تلعول زخونه سمكا يبارخ እግዚአብሔር ሰናይ ኻሞ ሰናይካ ዘይውዳ ስለዝኾነ ነመስግነካ ኣለና ፍቕርኻ ይስሒብና ቤትካ ድጽዋዓና ዘለሞ እግዚአብሔር ኣምላኺ ዘመንና ሁሉ ኣብ ቤትካ ክበልም እንታን እግዚአብሔር ኣባ ደጊምና ንጽምዓት ይሃለወና እንዳበልና ነመስግነካ ኣለና ካብዚ ክንወጽእ ከለና እግዚአብሔር ኣምላኺ እቲ ጸላኢ ክፉ ሓሳብ ኣብ ርእስና ኸይእትሞ እግዚአብሔር ኣባ ኻባኻ ኸይፈልየና ብመንፈስካ ክንብርትዕ ብመንፈስካ እግዚአብሔር ኣባ ክትድግፈና ንዓኻ ጥራሕ እንዳጸማዕና እንዳመስገና ክንወጽእ እግዚአብሔር ኣባ ብመንፈስካ ንጽናዕ መንፈስ ቅዱስ ይደግፈና መንፈስ ቅዱስ የጽናዓና መንፈስ ቅዱስ ቃልካ ይዘክረና ክብሪ ሁሉ ንዓኻ ይኹን ነመስግነካ ኣለና ካብ ዘለዓለም ንዘለዓለም ቃልካ ትኹል እሞ ክብርን ምስጋናን ኩሉ ንዓኻ አሜን እግዚአብሔር አምላኽ ይባረክኩም ናይ እግዚአብሔር ፍቅሪ ይብዛሓልኩም ናይ እግዚአብሔር ሓልዮት ይብዛሓልኩም ናይ እግዚአብሔር ረድኤት ኣብ ቤትኩም ይብዛሕ ኣብ መገድኩም ይኹን እግዚአብሔር አምላኽ ፈቲኩም ሞድ ጸዋዓኩም ኣብቲ ጸዋዓኩም ደው ዘብል ጸጋ ይብዛሓልኩም ትብዓት ይወስኸልኩም መንፈስ ይወስኸልኩም እግዚአብሔር አምላኽ ይፍቀረኩም ፍቅር አምላኽ ይብዛሓልኩም ናይ ወዱና ኢየሱስ ክርስቶስ ጸጋን ሰላምን ይብዛሓልኩም ኣብ ቤትኩም ይብዛሕ ኣብ ትኸድዎ ቦታ ይብዛሕ ክትዛረቡ ከለኹም ናኩ ናይ እግዚአብሔር ጸጋ ባኻትኩም ይገለጽ ናቱ ሞገስ ይብዛሓልኩም ናይ እግዚአብሔር መንፈስ ድማ ዘለዓለም ምሳኹም ይኹን ክብርና ኣምላኽ ይኹን ብሩኻት ይኹም ወዲና ኣለና እግዚአብሔር ኣምላኽ ይባረክኩም ተባረኹ